ሰላም ክቡራት ኣሕዋት፣ ኣሓት፣ ብፍላይ ከዓ ኣብ ደገ ትቕመጡ ኤርትራውያን፣ ከምቲ ልግስኹም፣ ከምቲ ለውሃትኩም፣ ሕጂ እውን ነዛ ብሰንኪ ናይ ሕማም ጎረሮ ትሳቐ ዘላ ኣደ ሰለስተ ቆልዑ፣ ማለት ወይዘሮ ኣስመረት ፍቓዱ ኣብርሃ፣ ኣብ ሃገረ ቱርኪ ኣላ። እቲ መሐከሚኣ ተሓቲቱ ዘሎ ገንዘብ ከዓ ልዕሊ ዓቕማ ስለ ዝኾነ፣ ከምቲ ናይ ቀደምኩም ልግስን ለውሃትን ብምግባር ነዛ ኣደ ሰለስተ ከነድሕን ብስም እግዚኣብሔር ሓላፍነት ክንስከም ንልምነኩም። ክቡራት ኣሕዋትን ኣሓትን፣ ብፍላይ ኣብ ደገ ዘለኹም ኤርትራውያን፣ ሓገዝኩም ኩሉ ግዜ ንኹሉ ጽጉም ንርእዮን ንበጽሖን ኣለና። ሕጂ ኸኣ ሓፍትና ወይዘሮ ኣስመረት ፍቓዱ ብርሃ ብናይ ጎረሮ ጸገም ትሳቐ ስለ ዘላ፣ ቅያር ናይ ፕላስቲክ ጎረሮ ክግበረላ ብዙሕ ገንዘብ ስለ ዝተሓተት፣ ሕጂ ኣብ ሃገረ ቱርኪ ኣላ። ኩሉ ሰብ ንጸገማታ፣ ብፍላይ ኣደ ሰለስተ ቆልዓ፣ ነቶም ቆልዑ ክብል ከኣ ኩሉ ሰብ ኣደ ክትህልዎም፣ ኣዲኦም ሓቒፎም ክነብሩ፣ ኩሉ ሰብ ኢደ ኢድካ ክብል። ክቡራት ኣሕዋት ኣሓት፣ ወይዘሮ ኣስመረት ፍቓዱ ኣብርሃ ዝተባህለት ኣብ ሃገረ ቱርኪ ክትሕከም ኢላ ከይዳ፣ ብሰንኪ ሕማም ጎረሮ እቲ ዝተኣዘዘቶ ገንዘብ ልዕሊ ዓቕማ ስለ ዝኾነ፣ ኣደ ሰለስተ ቆልዑ ስለ ዝኾነት፣ እሞ ኸኣ እቲ መሐከሚኣ ልዕሊ ዓቕማ ስለ ዝኾነት፣ ነፍሲ ወከፍ ኩልና ብሓባር ኢደ ኢድ እንድሕር ኢልና፣ ከም ነፍሲ ወከፍ፣ ከም ደለይቲ፣ ከም ተደናገጽቲ፣ እዛ ሰብ እዚኣ ክትሕከም ትኽእል እያ እሞ፣ ሃየ ኢደ ኢድካ ንበል እዞም ኣሕዋተይ። ሰላም ሰላም የሕዋት ኤርትራውያን ኩልኹም ኣብ ውሽጢ ዓድን ኣብ ወጻእን ትርከቡ፣ ሓፍትና ኣስመረት ፍቓዱ ኣብርሃ ዝተባህለት ብሰንኪ ናይ ጎረሮ ጸገም ኣብ ሃገረ ቱርኪ ሕክምና ኢላ ምስ ከደት ጌና ክሳብ ሕጂ ትሳቐ ስለ ዘላ፣ ኩልኹም ኤርትራውያን የሕዋት ዓቕምኹም ዝፈቐዶ እጃምኩም ክትገብሩላ መልእኽቲ ንገብር ማለት እዩ። ስለ ትገብሩላ ሓገዝ ቴንኪዩ። ኩሉ ህዝቢ ኤርትራ እንዳተደጋገፈ እዩ እሞ። ሰላም ሰላም ክቡራት ኣሓትን ኣሓትን፣ ነዚ መደብ ኣብ ኩሉ ዓለም ኮይንኩም ትከታተሉ ዘለኹም፣ ወይዘሮ ኣስመረት ፍቓዱ ኣደ ሰለስተ ቆልዑት ናይ ጎረሮ ሕማም ትሳቐ ስለ ዘላ፣ ነዚ መደብ ትከታተሉ ዘለኹም ኣሕዋት ኣሓት ኣብ ኩሉ ዓለም ኢደ ኢድና ናይዛ ደቂ ሰለስተ ህይወት። ሰላምኩም ይብዛሕ ኣብ መላእ ዓለም ኮይንኩም ነዚ መደብ ትከታተልዎ ዘለኹም ክቡራት ተኸታተልቲ። ኣጋጣሚ ኮይኑ ወይዘሮ ኣስመረት ፍቓዱ ኣብርሃ ኣጋጢምዋ ዘሎ ሽግር ተረዲእኹም ኢደይ ኢድካ ክትብሉ ከም ወትሩ ንልምነኩም ኣለና። ንኹሉ ትገብሩልና ምትሕግጋዝ ከዓ ዘውጻኹሞ እግዚኣብሔር ይመላልኩም። ሰላም ሰላም ኣብ መላእ ዓለም ትርከቡ ክቡራት ኣሕዋት፣ ምስናይ ይቕሬታ እንዳሓተትና፣ ንሸገር ከም ዘለና እንዳሓተትና፣ ሕጂ እውን ሓፍትና ኣስመረት ፍቓዱ ኣብርሃ ብናይ ሕማም ናይ ጎረሮ ትሳቐ ስለ ዘላ፣ ከም ናይ ቀደምኩም ዓዓቕምና ንሓግዝ ኢልና ኣለና። ኣኣብ ዘለኹምዎ ሰላም ፍቕሪ ጥዕና እንዳበልና። ክቡራት ኣሕዋት ኣሓት፣ ብፍላይ ከኣ ኣብ ደገ ትነብሩ ኤርትራውያን፣ ከም ቀደምኩም፣ ከምቲ ሕያውነትኩም፣ ለውሃትኩም፣ ደገፍኩም ኣይፈለየና። እሱ ኸኣ ንክብርቲ ሓፍትና ወይዘሮ ኣስመረት ፍቓዱ ኣብርሃ፣ ኣደ ሰለስተ ውሉድ፣ ናይ ጎረሮ ጸገም ስለ ዘጓነፋ፣ ኣብ ሃገር ቱርኪ ሕክምና ትገብር ኣላ እሞ፣ እቲ ገንዘብ መሐከሚኣ ልዕሊ ዓቕማ ስለ ዝኾነ፣ ሃየ ከም ቀደምኩም ኢደ ኢድኩም በሉልና። ቴንኪዩ። የቐንየልና። ክብረት ይሃበለይ። የቐንየልና። ክብረት ይሃበልና። ሕጂ እውን ዳግማይ ተመሊሰኩም ኣለኹ። ከምቲ ኣቐዲምኩም ዝረኣኹሞ በዓል ፊሽ፣ በዓል ወዲ ሚዜ ኣለዋ፣ በዓል መብሬ ዝፈነዎ ቪድዮ ካብ ሃገር ነዛ ክብርቲ ኣደ ኣስመረት ፍቓዱ ብዝምልከት ተኸታቲልኩሞ ትኾኑ ተስፋ ገብር። ኣስመረት ፍቓዱ ኣብርሃ እንታይ እቲ ሕማማ እንተ ደኣ ኢልና፣ ናይ ጎረሮን ናይ ከስዐን ጸገም እዩ ዘለዋ። ልዕሊ 15 ዓመት ኣብ ስቓይ ትርከብ ዝነበረት እያ። ብፍላይ ድማ ኣብዘን ዝሓለፋ ትሽዓተ ኣዋርሕ ኣዝያ ተሸጊራ፣ ክትበልዕ ኣይትኽእልን። ከም ንቡር ከምቲ ንሕና ንበልዖ ክትበልዕን ክትሰትን ኣብ ዘይትኽእለሉ ደረጃ በጺሓ። ብጽሑፍ ጥራይ ነይራ ምስ ስድራኣን ምስ ደቃን ትረዳዳእ ዝነበረት። ኖ ሕጂ ድማ ንሕክምና ኣብዚ መጺኣ ኣላ። እሳ ክትዛረብ ስለ ዘይትኽእል ኣብ ክንዲ ንሳ ትዛረቦ ኣነ እዛረበላ ኣለኹ እሞ፣ ሕማማ ቃንዛኣ ኣብ ውሽጢ ጼራ እንህለ ከምዛ ትርእይዋ ንሕክምና ኣብዚ ኢስታንቡል ቱርኪ መጺኣ ኣላ። ሰብኣያ ንመብራህቱ ስብሃቱ ወዲ ሰቤ ይበሃል። ኣባል ሓሙሻይ ዙርያ እዩ። እሳ እውን ኣባል ታሽዓይ ዙርያ ሃገራዊ ኣገልግሎት ዝነበረት፣ ሃገራዊ ጉባኣ ዛዚማ ኣብ ሓዳር ዝነበረት ኣደ እያ። መምህር ኮይኑ ድማ በዓል ቤታ ኣብ ቤት ትምህርቲ ዶግዓሊ፣ ኣብ ቤት ትምህርቲ ዳሉል ኣብ ምምህርና ህይወት ይርከብ ኣሎ ማለት እዩ። ሕጂ እቲ ተሓቲቱ ዘሎ መጠን ገንዘብ ልዕሊ ዓቕሞም ስለ ዝኾነ ካብ 15,000 ክሳብ 20,000 ዶላር ተገምጊሙ ስለ ዘሎ፣ እሞ ኸዓ እዛ ስድራ ቤት እዚኣ ክትፃወሮ ስለ ዘይትኽእል ሓገዝ ትሓትት ኣላ እሞ፣ ከምቲ ኩሉ ግዜ ንሓገዝ ኢልና ናባኹም ዝተፀገመ ዜጋታትና ነቕርቦ ዘለና፣ ኣስመረት ድማ ክትሕግዝዋ በዚ ኣጋጣሚ እዚ ከዘኻኽረኩም ደሊ። ዘውፃእኹሞ ፈጣሪ ረቢ ይተክኣልኩም። ሕጂ እውን ከም ትሕግዙና ንዓኹም ሒዝና እዛ ክብርቲ ኣደ ሓውያ ከምቲ ንቡር ህይወታ፣ ናብ ንቡር ህይወታ ተመሊሳ ኣደ ቆልዑታ፣ ኣደ ውሉዳ ኮይና እቲ ፍቕርን ሓልዮትን ልግስን ዝነበራ መሊኣ ክተዕብዮም ከዓ በዚ ኣጋጣሚ እዚ ተስፋ ገብር። ስለዚ ኢደይ ኢድካ ኢልና ነዛ ክብርቲ ኣደ ክንሕግዛ ፃውዒተይ የቕርብ ኣለኹ። ፓሎ ዘፓራዲዞየ፣ ኣይትሕመሙኒ፣ ካብ ከተማ ኢስታንቡል፣ ሃገረ ቱርኪ። ጠጥዑሙ።